ምድረ ባሕሪ ኤርትራ ሃብታምን ጥንታውን ቅርስታት ዝዓቀበ እዩ ናብ ኩሉ ኣንፈት ምስትጥምት ሓድሕድ ዝበላለጽ ታሪኻዊ ውርሻ ይጽንሓካ ካብ መሬት ናብ ባሕሪ ምስትሰግር እውን እቲ ዕምቆት ይውስኽ ቀጻሊ ዳህሳስን ምልላይን ግን ይደሊ ብደቂ እባት ዝምራሕ መጽናዕቲ ይጠልብ ዘቤታዊ ቱሪዝም እውን ይሓትት እዚ ኸባቢ ደሴት ዳህላክ እዩ ዳህላክ ሓንቲ ካብ ዝጠንተወ ታሪኽ ዝሓቆፈ ከባቢታት ኤርትራ ኣብ ማእከላይ ክፋል ቀይሕ ባሕሪ ኤርትራ ተደኪና ትርከብ ካብ ከተማ ምጽዋዕ 60 ኪሎ ሜትር ሰሜናዊ ምብራቕ ትምሕደግ ኣስታት 210 እኩባት ደሴታት እውን ትጥርንፍ ዝዓበየት ደሴት ዳህላክ ከቢርያ ስፍሓታ 643 ተርቢዒት ኪሎ ሜትር ይበጽሕ በንጻሩ እታ ዝነኣሰት ደሴት ኢስትራት ኮይና ስፍሓታ 18 ተርቢዒት ኪሎ ሜትር ትኸውን ንሓፈሻ ግን ታሪኻት ንዞባ ብፍላይ ከኣዘን ደሴታት እዚኣተን ልዕሊ 360 ደሴታት ኣለዋና ኣብ ኤርትራ ንብላ ኣለና ሓፈሻዊ ከኣኒ ብገምጋም ክትርኢ ከለኻ ስጋብ 80 ዝኾኑ ታሪኻዊ ቦታታት እውን ረኺብና ኣለና ማለት ስጋብ ሕጂ መጽናዕት ንገብሮ ተወሳኺ እውን ኣብ ውሽጢ ባሕሪ እውን ብዙሕ ጸጋታት እዩ ዘሎ እዚ እውን ከምኡ ዝተፈላለየ ዝተሓላመ መራኸብን ካልእ ነገራት እውን ተዳህሲሱ ኣሎ ኣብ ገለገለ ቦታታት ሓፈሻ ግን እቲ ንዞባ ሃብታም ዝኾነ ባህርያውን ባህላውን ጸጋታት ከም ዘለዎ ተዓዚብና ኣለና ማለት እዩ ህዝቢ መጀመርታ ኩሉ ግዜ ቅርስታት ኣበየለዉ ክትፈልጥ ምስ ህዝቢ ኢኻ ርክብ ትገብር ዘለካ ድሕሪኡ ከዓ ምስ ረኸብካዮም ከዓ ተመሊስካ ምስ ህዝቢ ብኸመይ ክዕቀቡ ኣለዎም ከዓ ክትዘማየጥ ወይ ከዓ ትዘራረብ ኣለካ ኣፍተን ህዝቢ ዘለዎን ደሴታት ግን ኣፍተን ህዝቢ ዝቕመጠን ወይ ዓድታት ዘለዎን ደሴታት ብፍላይ ከዓ ኣብ ኖራን ደሴት ኖራን ዘለዋ 3 ዓድታት ኣብ ድሕል ዘለዋ 2 ዓድታት ናይ ICH ወይ ከዓ ናይ ረቂቕ ባህላዊ ውርሻ መጽናዕት እውን ኣካይድና ነርና ማለት እዩ ኣብዚ ናይ ረቂቕ ባህላዊ ውርሻ መጽናዕቲ ነትብኡ ዘሎ ሕብረተሰብ ዘሎ ረቂቕ ባህላዊ ውርሻ ኣብኡ ዘተኮረ ማለት እዩ እቲ መጽናዕቲ ዝተኻየደ እቲ ሕብረተሰብ ኣብኡ ዝነብር ብሓፈሻ 3 ቋንቋታት ዝዛረብ ኮይኑ ቋንቋታት ዓረብ ዓፋር ዳህሊኩን ተዛረብቲ ኣለዎ ማለት እዩ ብሓፈሻት ራሻይዳ ባሕሪ ኢልና ንጽውዖ ክፋል ሕብረተሰብ እዩ ኣብ ደሴታት ዳህላክ ዝርከብ ማለት እዩ ኣብዚ ናይ ራሻይዳ ባሕሪ ዘተኮረ ከዓ ዝበልኩም ናይ ረቂቕ ባህላዊ ውርሻ መጽናዕት ከዓ ኣብቲ ናይ ራሻይዳ ባሕሪ ዘተኮረ ነይሩ ማለት እዩ ናብ ውሽጢ ደሴት ዳህላክ ምስ ተኣትውን ናብ ዓሚቕ ታሪኽ ወስደካ ዘይሃስስ ኣስራት ይጸንሕ እቲ ኣሰር ምልክት እዩ ወካል እውን እዩ ምግንጻልን ምንባብን ግን ይደሊ ብስነ ሰብ ክጥመት እንከሎ ብዙሕ ንባባት ይርከቦ ዝተፈላለዩ መበቆል ዘለዎ ሰባት ኣብኡ ይነብሩ እቲ ዝበዝሐ ቁጽሪ ካብ ቋንቋታት ዓፈር
ትግረ ሳሆንዩ ውሑድ ቁጽሩውን ካብ የመን سعود عربن قبطن زمص تولد عرب الله ننوح عمتات حبيرو بسنيتن مكبارن زنبر حزبي نحد حدو كتحنافص ناي قدنيو حد أبرك بحلاوي ورشة زتكر خوم كله اتخلايكا أبدا أساس ناي سنة انتي ويكا تاريخوي بوتاتات دليا ويكا سيرفي مقبار مالتيو بفلاي أبزي ناي دسيتات ناي إرترا دهلاكن كبابيون زلو مالتيو إسغي نتفتزي كابلتشن عسر شعتن زجمر نتفتيو لو معامت لما أب نورا إشاراتو زي مثلا عبيت دسيتاتن كالوتن زتقالله ناي سنة انتي دحساس ويكا سايت ويكا بوتا ناي ليليا تخايدو مالتي أبزي زتخايد ليليا ويكا أبزي زتخايد بزرزراوي إنفنتري ويكا سيرفي نقولو زلنا بركت زبولو سنة انتوين بوتاتات تاريخوين بوتاتات أسرات تاريخيبهم علو ناي قدم سفراتات ويكا سيتلمنت نبلو مساجدات ناي ماي باسكاتات زحقفون ويكا زما اكلون يوم مالتي بتوسخي نتوز نبرن فتات زدرعو اسرات كم بعل اوبسيديان ويكا قد نبلو ناي تنتاوي اموال امني مسارحي زنبر مالتي سترومبوشيل ببزحي ويكا ديبوزيت ناتاتهم بزح زلو متخاب نايزوم شيلات ويكا زعقول بحر زامسد مالتي بتوسخي beads ويكا عنقي براسليت ويكا أمبارنا أدو عطارو سربارات تفلالي عطارو ناي تفلالي كفل زبن في الليل ما أنفرة حقوفة مالتيون ترخيبهم علو دهاليك حدا خويو وقعو قنقا حبرة السب دهاليك مس قنقا تقرأ يزبصب زرادة قالو قنقا جن بحوس واس قنقاتات تقرأ عربن عفرن زقميو اتو قنقاون بدهاليك يفلت اب دهلاك سب سفرنن زي سفرنن دسيتات كوينن بتقلالا لعلي شدشت مئة سترابيتات اللواء من نبابرو نايت هزبي بمكفاف عسان نقدن اب مغوسي مركوس هيوت أبدسيت نجزء رأسو فلينة اللوو منبر أبوشت بحري قدلن عدلن أي فليونيو تمستهزب تراقبناينا مغناتو ناي ICH ويناي ركق بحلا ورشا مصنعات تقبر تخونكا خفت هزبي مالتي ملو بملو خفت هزبيو ونانيو نت بحلا ورشاتات ونانيو تهزبيو مستهزبيو زلوت خبرتاتو قانقو تلهيتو درفتاتو زي موزيكو كله تهزبي بعلو زوننو مستهزبي زلو يمات لازم كافت هزبي خات وصلو مستهزبي ابز قبرنا امركبات داس واي كا افتم هزبي زقمت لنا افتن عدتات زلون ابز نزبلكو حمش عدتات سلسته ناي دسيت نوراس كلت عدتات ناي دحل كاوز وسدنا له كاب هزبي سلازو سديو كافت هزبينا وسينا ناي مرئتي نيروي اندار اي ناي تليت انت يمثل تزلوم ባህላ ወርሻታት ማለት ትክብርታቶም ኣብ ቋንቋኦም ኣብ ዘሎ ገለ ኣፋውያታት ከፍት ዙንንዎ ማለት ገለገለ ምስተሕፅረት ግዜ ማለት ኣዝዩ ሰፊሕ ረቂቕ ባህላዊ ወርሻ እንድሕሪልናሲ ብሚልዮናት ዝቁፀሩ ባእታታት እዮም ዘለዎ ሓደ ሕብረተሰብ ክብርታት ወግዕታት ገለ ሕጂ ምስተሕፅረት ግዜ ኣፍታ ፐርፎርሚንግ ኣርትስ ወይ ኣፍታ ናይ ምርኢት ጥበባት ጥራይ ኣተኩርና ኢና ትመጽናዕቲ ጌርና ማለት እዩ ከም ዝበልኩ ኣብ ያታው ትልሂት ኣብያታዊ መሳርሒ ሙዚቃ ኣብያታዊ ደርፍታትን ድራማታትን ኣብዞም ባእታታት እዚኦም ኣተኩርና زم زبالكوا للعسرت درفتات للعسرت تلهيتات سلسته مسارح موسيقى كان لا خيلنا مالتي خنسندن استفل عليه ملك بدرق سئلي تنقص سئلين بدمص خنسندخا كيلنا مالتي نامنت كافت زغبرنا طلقيلنا وي بسفيح زغبرنا بزرزر زوسدنا مالتي يا تاو تلهيتي أفتيا تاوتليت حجنا عملتنا ناي راشيدا بحري كلته وسيدنا ناي دهاليك أحنيت زبحال تسقطها أنا دهاليك وسيدنا ماتي
دهلاك كبير ناي أمايت عمتات عدم زلوم تاريخون سنة انتون أسرات اللو بتسلم امن استسرحة نمننت ناي مواتي موياو مبوكولون زنبرو درجة من نبابرون يقلت زتوقر كفاوي عرباوي صحفات زلوم امن مقابرات بفوليك الدن لعلت بابن استهنسيوم طوي واي أعنود أب كوحي كورال استسربو مع أوروماي إلاتاتن باسكاتاتن مستموق أسراتهم اللو كمون كاب كورال تتصريبو بزوات حطوب زتسرحو عناتاتن كالن يركب زي أبت خبابي زركب برك أسراتيو جيت ركب مستوى مع بيت عدي بقوني جيت ركيق بهلاو ورشان تتجباتن نقولو دلنا قلتي انت دات أميرنا بهلاو ورشاي كلتيو سي قصاتنا حد سنتيم يخون له مالتي معرب مستي نيركي بالها ورشا زكاد مصنعتي تي نتجباتي خا مصنعتي يخون مالتي زي بحفش وخم امر كنردو تدا خوينا سي نتجباتي زفتر زي تجباتي نتحساب تكون تأمرو تمهزو شعو نبحد شبوت نجارات يمت مالتيو جي نتي ركيق بهلا ورشا انت دا فريدكا اتمويا اتفلتت اتحساسبا نقص على ولدات مختساغاغرو ادل تركب الله مالتيو ابناي سنت انت اخرنا بتي تجباطي ابيلكا نت تجبا زي تجباطو تفلطو تفتن مالتيو بتم اثرناك قرستات بتم زترخبو تحبرت سباق او خمينيرو نطفتاتو انتاينيرو نقد مسمراتو كمينيرو تلواتاتو كمينيرو خا بتم تجباطي غيركا نتي يركيق نو زلنا حساب بمسرت أب كبابيز ترخبة سنة انتاوي أسرات زأنفتهم بار كل مديا وركب أب منغو دسيت دهلاكن مدر عربن كاب كدممت تتاو هايمانوتات كريستنان مسلمنان أب زوا قرن أفريقيا مسنجرو نايلن هنداو كانوسن اتا دسيت كما حد عبي أقداسنت زقلت نقداو قلبيت وي ملاقبو خمز نبرا يفلت نتبوتا زوصحن زصنعن زلو موياتنياتاتون دنك أسرات يرخبو بحبش أبزي دسيتات دلو أحزاب تاريخها بزعفها قرستات زلو مرديت دحن دخون رديت لهم كل خيلي مخنياتو تتصنحهم قرستات بعين حيمانة سلوز تمتو كتنكفي يقولون كتحازي يقولون كوسدي يقولون دبل قالوا تي امنت ابزوز احنا تي تاريخ ابواتات فلايك ابع الدحلاك كبير ابدحل ابزي نورا زلو حزبي كم يوم زلوها الذي من الباش أبحر حدا كرستات كمتينا يكفي كعرب على صحفات حجي أزيو أقدس الزخونة تاريخ أو صحفات أبناي أما قابر الصحف أسماتنا يسوات مع اسميتهم تاوت يوم نيرهم كابي مزيهم مع اسميتهم إذا حجي أقدسي نتي تاريخ كتصحف سلازي نزخاء تتبابوا النبعلو تدنقي خا تتبابات صحفة تسمح نقول تبقى سلازلو أبتوريزم زلو قده بزيك التاريخاوي أقداسنتو أبتوريزم أبهلي أبتمرتي أزي أقداسي سلازي حزبنا خاني نزي ترديو حدا بقدام دمصو سبات بجلابو غيرهم قال نسبات تاليلهم صحفات كوسدو فتنيوم حجيجن أبد استجبر ركباتن أكل تشين أسجعتن سرخ استجبر ركباتن دحين هنا من حياة شامتو كفلي بهلن سبورتن زوبا سمينا وقع بحري مس كوميشن بهلن سبورتن إيرترا كفلي ستاتستكسن جغرافاوي حبريتن زوبا كمون ممحدرن زوبا دهلاكن تكال أقلقلوت دايفنين قعزو بحرن إيرترا أبديسيتاتن جماجم بحرن نؤزوبا دهلاك أبهلاوي ورشاتات زتوكورة نايده ساسن مللاي نتفتات أكايرم نيروم وهودن زتفلالي مويا زما أكلن بمخانوخا اتمدب نتصور علامان يروو أبتن دسيتات زتسلاسل نتفتات أبتخباب زركب هابتام تسقاتات بهلا ورشاتات مصنعتن سندان مكياد كمون ناي مصاي ولدتات نمسغغار نمعقابن نمكدخالن
ዝዓለመ እዩ ነይሩ እቲ ርከበት እዚ ብዙሕ ርከበት ኣለዎ ሕጂ ልክ ምስ ናይ ኣዶሊስ ዝተሓሓዝ ርከበት እዩ ከም ኦብሲዲያን ፖትሼር ኣንፎራ መቃብራት ብሮንዝ ሪንግ ብሮንዝ ናይል ብዙይ ኦፕን ሞስክ እዚ ከምዚ ንግደት ዝጥቀሙሉ መሳጊድ ወላ ክሳብ ሕጂ ኣብቲ ከባቢ ከምሉ ሙድ እዩ ኦፕን ሞስክ ዝኾና እዚን መቃብራት ቅዱስ ቦታ ማለት እዩ ከምዚ ከባቢ ባፀ ዘሎ ከምኡ ክሳብ ሕጂ እውን ኣብቲ ከባቢ ኣሎ ኣብ ደሴታት ኖራ ኢስራቱ ድሕል ኖራ ኣዳስ ከምኡውን ደሴታት ኣሸጋን ኢንትፈደልን ዝተኻየደ ናይ ዳሳስን ምልላይን ስራሓት መቐጸልታ ናይቲ ኣብ 2019 ኣብቲ ከባቢ ዝተኻየደ ተመሳሳሊ መደብ ከም ዝኾነን ናይ ቅድምን ድሕርን ታሪኽ ዘለዎም ሓያለ ስነ ጥንታውን ታሪኻዊ ቦታታትን ኣሰራትን ተለልዮም ከም ዘለዉ ሓላፊ ጨንፈር ባህሊ አቶ ዮሐንስ ገብረ ኢየሱስ ይሕብር ኣብ ንዞባ ዳህላክ ናይ 10 መዓልቲ ናይ ዳህሳስን ስነዳን መስርሕ ናይ ባህላዊ ውርሻ አካይድና ነርና ተቀንዲ ዕላማ እንታይ እዩ ደሴታትና ሓያለ ታሪኻዊ ቅርስታትን ታሪኻዊ ቦታታትን ዝሓዘ ነዚ ኣብ መሬት ዝግበር መጥናዕትታት ብዙሕ ግዜ መጥናዕቲ ክካየድ ፈቲኒ ብዞባና ኣብ ደሴታት ግን ሎሚ ንኻልኣይ ጊዜው መጽናዕታት ይካየድ ኣሎ እዚ ኻንታይ ተቐንዲ ዕላማ ነተን ኣብታ ደሴታት ዘለዉ ቅርስታት ታሪኻዊታት ምስ ምዕባለ ጽባሕንኮ ናይ ምዕባለ ዝተፈላለዩ ፕሮጀክታት ክካየዱ ስለ ዝኽእሉ ኣቐዲምካ ጸኒሕኻ ምስኡ ከመይ ገይሩ ተሓባቢሩ ክስራሕ ይከኣል እያ ተቐንዲ ዕላማና ከም ካልኣይ ከኣኒ ኣብቲ ከባቢ ዝነብር ህዝቢ እውን ኣለና እቲ ህዝብና እውን ሕብረተሰብና እንታይ ዓይነት ረቂቕ ባህላዊ ውርሻ ይውንን እውን ምስኡ ዝግበር ናይ ዳህሳስን ናይ ልለያን ናይ ስነዳኒ መስርሒ ነይሩ ተቐንዲ ዕላማ ማለት እዩ ኣብ 2019 ሰፊሕ ናይ ዳህሳስ መስርሕ ኣብ ንዞባ ዳህላክ ብፍላይ ከዓ ዳህላክ ከቢር ኣካይድና ነርና ሎሚ ኸ ከም መቐፀልታ እታ ካልእቲ ዝዓበየት ደሴት ኖራን ደሴት እስራትን ከምኡን 3-4 ዝኾና ንኣሽቱ ደሴታትን እንታይ ትሕዝቶ ታሪኻዊ ቦታታት ኣለዎን እንታይ ከቲ ህዝቢ ኸ እንታይ ዓይነት እንታይ ባህል ረቂቕ ባህላዊ ውርሻ ኣለዎ ንምፍላጥ እያ ተቐንዲ ዕላማ ነይራ ስለዚ ኩሉ ከዓ ዝተፈላለዩ ታሪኻዊ ቅርስታት ናይ ቀደም ይኹን ናይ ኣብ ግዜ ጥልያን ዝነበሩ ኣቐዲሙ ዝነበረ ናይ ቅድመ ታሪኽ ዝነበረ ቅርስታት ሓቆፈ ደሴታት ከም ዘለና ርኢና ከምኡን ምስ ምምፃእ ምዕባለን ምዝርጋሕን ምስልምና ዝተኣሳሰሩ ዝተፈላለዩ ቅርስታትን ታሪኻዊ ቦታታትን እውን ኣለዉ ተረኺቦም ኣለዉ ነዚ ንሕና ሕጂ መባእታዊ ዝኾነ ናይ ስነዳን ዳህሳስን መስርሕ ኣካይድና መፂና ኣለና ብሓፈሻ ከኣኒ እቲ ህዝቢ እውን እንታይ ዓይነት ባህላዊ ረቂቕ ባህላዊ ውርሻ ኣለውን ኣብ ዝተፈላለዩ ትልሂታት ብፍላይ ከዓ ኣብ ናይ ትልሂትን ደርፍታትን ናይቲ ብሄር እንታይ ኣሎ እውን ዳህሲስና መፂና ኣለና ንቐፃሊ ከዓ ኣብ ዓሚቑ ዝኾነ መፅናዕቲ ክካየደሉ ከም ዝኽእል ርኢና ገምጊምና መፂና ኣለና ማለት እዩ ንቕሓትን ግንዛበን ሕብረተሰብ ኣብ ጥንታዊ ኣሰራትን ቅርስታትን ብሓፈሻ ኣብ ረቂቕ ባህላዊ ውርሻ ከዓ ብፍላይ ልዑል ኣብ ርእሲ ምዃኑ ብዓይኒ ሃይማኖት እውን ከም ቅዱስ ስለ ዝሕሰብ ብግቡእ ክዕቀብ ክኢሉ ብመሰረት ሓበሬታ ኣቶ ዮሐንስ
እታ ሃብታም ባህላዊ ውርሻታት ብዝተፈላለየ ምኽንያታት ንኸይበርሱን ናብ መጻኢ ወለዶታት ብግቡእ ንኽሰጋገሩን ምእንቲ ምስ ኩለን ኣካላት ብውህደት ይሰላሰል ኣሎ። እዚኦም ርኽባታት እዚኣቶም ሓደ ኣማቲ ዝኾነ ክለሰ ሓሳብ ንክቆውም ይሕግዙ ማለት እዩ። ብፍላይ እቲ ምስ ስትሮምቦስ ሸልን ኦብሲዲያን ወይ ከዓ ገደ እምኒን ዝተረኽበ ምትእስሳር ምስቲ ኣብ ዓብዱር ዝተረኽበ ተመሳሳሊ ኣሰራት ብፍላይ ቅድሚ 125,000 ዓመት ዕድመ ዘለዎ ኣሰር ብፍላይ ደቂ ሰባት ነቲ ገማግም ክሰፍርሉ ከም ዝነበሩ ዝሕብር ኣሰራት ማለት እዩ። ምስኡ ምትእስሳር ናይ ምህላውን ዘይምህላውን ተቆሎታት ከም ዘሎ ከረድአና ይኽእል እዩ። ቀፂሉ እውን ምርካብ ኣንፎራታት ወይ ከዓ ብፍላይ ዞም ኣንፎራ ናይ ንግዲ ዓታሩ ናታቶም ኣሰር ድማ እቲ እዘን ደሴታት እዚኣተን ብፍላይ ኣብቲ ናይ ኣዱሊስ ጥንታዊት ኣዱሊስ ዝነበረትሉ ናይ ንግዲ እዋናት ኣብቲ ናይ ንግዲ መስመር ዕሙር ንጥፈት ከም ዝነበረን ወይ ከዓ ተራ ከም ዝነበረን እውን ካብዞም ኣሰራት እዚኣቶም ክንእምት ንኽእል ኢና። ግን ሓደ ሕሙቕ ዝበለ መጽናዕቲ ምርምርን ብምክያድ ከዓ እቲ ደፍኒት ወይ ከዓ እቲ ብቑዕ ዝኾነ ሓበሬታ ክርከብ ከኣል እዩ ማለት እዩ። እቲ ተዓቕባ ናይ ሕብረተሰብ ሕጂ ጽቡቕ እዩ ዘሎ። ብዓንዲ ርእሱ እውን እቲ ንጥፈት ቅድሚ ምጅማርና ሓበሬታ ካብ ህዝቢና ኣኪብና ማለት እዩ። እቲ ህዝቢ ባዕሉ ብፍላይ ምምሕዳር ናይ ኖራ ምስ ምምሕዳር ናይ ዞባ ናይ ዳህላክ ብምትሕብባር ብሞቶ ከይተረፈ ብምትሕብባር ናፍቲ ቦታ ናፍቲ ታሪኻዊ ቦታ ባዕላቶም እንዳርኣዩ ወይ ከዓ እቲ ንሶም ዝጠርጠሩ ቦታታት እንዳወሰዱ ንሕና እውን ብኡ መልክዕ ሰርቬይ ወይ ከዓ መጽናዕቲ ብምክያድ እዩ ተኻይዱ። ሕጂ እቲ ሕብረተሰብ ኣብቲ ታሪኻዊ ቦታታቱ ኣፍልጦ ኣለዎ፣ ኣብ ምዕቃብ እውን ኣፍልጦ ኣለዎ ማለት እዩ። ብዝሓየለ ብኸመይ ይዕቅቦ ምስትምሃር የድሊ፣ ኣዌርነስ ወይ ከዓ ንቕሓት እውን የድሊ፣ ስጉምትታት ናይ ውሕስነት ዘድሊ እውን ተደኣ ኮይኖም እውን ክካየድ እውን ማለት እዩ። ክኢላታት ስነ ኩዕታ ዮታም ገዛኢ ተኽለወይኒ ነጋስን ትዕግስቲ ብኢዱን ኣብቲ ንጥፈታት ዝተሳተፉ መንእስያት እዮም። ደሴታት ዳህላክን ገማግሙን ብርክት ዝበሉ ባህርያውን ባህላውን ጸጋታት ዝሓቆፈ ሃብታም ከባቢ ከም ዝኾነ ብምሕባር ዛጊት ብዝተኻየደ ናይ ዳህሳስን ምልላይን ስራሓት ነቲ ሽዑ ዝነበረ ንጥፈታት ዝድርዕ ሓያለ ታሪኻዊ ቦታታትን ጥንታዊ ኣስራትን ከም ስፈራታት፣ መሳጊድ፣ ናይ ማይ ባስካታት፣ ስብርባር ካይላ፣ ናይ ነሓስ ሰናቲምን ካልኦትን ዝተፈላለዩ ኣሰራት ተረኺቦም ኣለዉ ይብሉ። እቲ ዝግበር ዝተዋሃበ ወይ ዝተረከበ ርክበት እንዳሃር መጽሓ ሁሉ ሓደ ዓይነት እዩ። ኣቀድማ ቢሉ ኣብ ዳህላክ ንዞባ ዳህላክ ዝተረከበ ሙሉ ቅርስታት ዘስየም ኣብዚ ናይ ኖራ ከባቢያን ዘለውን ሓደ ዓይነት ኮይኑ ተሰኒዱ ዘሎ ማለት እዩ። በድህሪው እቲ ርክበት እዚ ብዙሕ ርክበት ኣለዎ። ሕጂ ልክ ምስ ናይ ኣዶሊስ ዝተሓሓዝ ርክበት እዩ። ከም ኦብሲዲያን፣ ፖትሼር፣ ኣንፎራ፣ መቃብራት፣ ብሮንዝ ሪንግ፣ ብሮንዝ ናይል ብዙ ኦፕን ሞስክ እዚ ከምዚ ንግደት ዝጥቀሙሉ መሳጊድ ወላ ክሳብ ሕጂ ኣብቲ ከባቢ ከምሉ ሙድ እዩ። ኦፕን ሞስክ ዝኾና እዘን መቃብራት ቅዱስ ቦታ ማለት ከምዚ ከባቢ ባፀ ዘሎ ከምኡ ክሳብ ሕጂ እውን ኣብቲ ከባቢ ኣሎ። ንሳቶም በብዝህ ኢላታት ባስካታት በብዝህ ተረኪበን ተሰኒደን ኣለዋ ማለት እዩ። ሕጂ በጀኩ እዚ ረቂቅ ባህላዊ ውርሻ ዝበሃሉን ጎን ጎን ተካይዱ እዩ ማለት እዩ። ብሃፈሹ ኣብቲ ናይ መጽናዕትን እንዳሃር መጽሓ እዚ ናይ ስነዳ ግን ቀጻሊ ዝግበር ዘሎ እዚን ደሴታት ናይ ኤርትራ ልዕሊ 360 ደሴታት እየን። ክሳብ ሕጂ ብዙሕ ገና ዘይበጻናይን ደሴታት ኣሎ። ሕጂ መዓት እቁድ ጸጋ ከም ዘለዎን ከዓ የርእየካ ማለት እዩ። በጀካ እዚ ናይ ካልቸራል ሄሪቴጅ ፖቴንሻል ወላ በጀካቲ ባህርያዊ ጸጋታት እቲ ካልቸራል ሄሪቴጅ ፖቴንሻል ከም ዘለዎን ከዓ የርእየካ ማለት እዩ። ስለዚህ እቲ ናትና ዕላማ ቀጻሊ
ዓመት ደሴታት ክብጻ ክስነት ምክንያቱም ጽባኑ ጎሃደ አቢ ወፍር ተመጽዩ ኣብዚ ዞባ እዘን ደሴታት እንታይ ፖቴንሻል ኣለዎን እንታይ ጸጋታት ኣለዎን አለሊሃን ሰኒድካ እንተ ዘይጸኒሃ ትርጉም ስለዘይብሉ እዚ ቤተ መዘከር ካናይ ምሪት ቦታ ጥራይ አይሆነን ናይ መዕቃብ ጉስጓስ ከሙን ቲ መጽናዕት ተገይሩ ዝመጸ ቅርስታትካ ፕሮሞት መግባር ህዝቢ በዞባ ታሪክ ሁሉ ጸጋታት ናይ ዞባ መልላይ ስለዝሆነ አካል ናይቲ ስራሕ ናይ ናይ ጨንፈር ባህል ስለዝሆነ ቀጻሊ ዳሳሲ ግበር ማለት እዩ ብዚካዚ ብዘለዎም ውሱን ናይ ስነዳ መሳርሒታት ኣብ ረቂቕ ባህላዊ ውርሻታት ውን ናይ ምልላይን ስነዳን ስራሓት ከም ዘካየዱ ዝሓበሩ እቶም ክኢላታት ክሳብ ሕጂ 8 ትልሂታት 3 ያታዊ መሳርሒ ሙዚቃ 10 ደርፍታት 3 ቋንቋታት ብጠቕላላ 24 ረቂቕ ባህላዊ ውርሻ ክምዝግቡን ከለዉ ናይ 3 ትልሂት ድማ ዝርዝራዊ ሓበሬታ መዝጊቦምን ስኒዶምን كاب كله دارجاب زوج حنوسان زوباتات نايز زوبا سمينا إحباري أبرك قبلها ورشة زتوكرة مصنعات غيرناينا مالتي بجكاب نزوبا أدوب حنك أروران دارجا أب كل نوسان زوباتات إذا نيرك قبلها ورشة مصنعات أكيدنا على المحجي مبزحته إدخال حبرة السبات ترتس على أسك مبزحته أبسك في درجة له حبرة السب داقلو فو يمتسأله أبزنا يراش هذا بحر الناي دهلك نابزنا نزوبا دهلك زرعنا يجن فيدالو مالتي حبرة السب تقوموا له يوارر بجبو يوارر سالو بجبو سي محلال فالو تقوموا له مالتي قال علو ترى سالو قال لو تحت قال له وين شو ناي جدني بحفش آخر أخلو أبز حشة ناي مور راسب منفس علو غنولو نقل مالتي أو زرعنا تلهيت ثم نسيات بملو عقمة من كستام ساتفون ينصبر قوانيهم تحبرت سب كتالي أبورياتهم نتفتاتهم يجبرمي وي يزوترمي مالتي سلزي أفتنا يمور راس شنوخو أبزحشة كنتات علو لنا نجمجمو مالتي خفت خالوت زرعنا خفت خالوت مثلا زوات هزجبرنا يعني رك وعلى ورشة أو زحشة ويابصبو كنتات علو خنبل نخل مالتي زمنا أنا نقحت علو يزبلنا كبرتاتون بهالون تمننتون نخعقب مالتي بزيادة جن كسرح له بمنجست درجان خون بحزب درجان كسرح له أمعك أو جن أبصبو درجة ويابدحن زخنا علو مالتي منجستي سرح ليو استفلالي نتفتات ناي مصنعتي أمعك أبون أنعو أمن صبرعو فيستيفالات مقبار فيستيفال إرتراغال غالب بمقبار استفلالي مثلا رؤتات بمغرب تبهلي زعق أبولو من قدتات فتريت منجستي تهزبون بهلو أمعك أبزلو نقحات أبدحن كونتات هالو مالتيو سلزي بخمو نخقصل تزلو ناي من صبرع ناي مثلا دو مدرخات قصل تهزبون بهلو مننتون كبرتاتون أمعك أب كنتف زي أجد أمر لابو مالتي أبز حجي أوان دسيتات دهلاك بزلو سنة قرصاوي بهلاون تاريخاون أقداسنت بحفشة وحلول محداران الدقاقمان ماي زقلتسو أبكو حخورال استتصربو أستات 365 مع قرماي علاتاتن باسكاتاتن كابتوم أب مزقب علما ورشا ينسكو نمئتاو سعارتات زقبور اللوم زلو بوتاتات حاديو حفشاو قند اتمتنعت حجتايتو أن أقداسنتو حدا كرستاتنا نمللاي نيرو مسنات كلاي كاني ابستفها لي بعلات حزبنا تبغبر كيدو خريو زيكل فيستيفالات ديو معلتنا صنت اب فنقل نمن صبراون اقداسي مالتي
ስለዚህ ፓርቲ ናይቲ ክፋል ናይቲ ሃገራዊ መንነት ንምህናጽ ወይ ከዓ ንምድልዳል ዝግበር መስርሕ ሓደ ኻዊ እዚ ስራሕ እዚ ምክንያቱ ታሪኹን ሰብ ተፈሪጥካዮ መንነቱ ባህሉ ዘለዎ ጸጋታት ጽባሕ ንግሆ ነቲ ወለዶታት እናተሰጋገረ ውሕስ ዝኾነ ህላወ ናይ ጸጋታት ውሕስ ዝኾነ ህላወ ናይ ታሪኽ ናይ ቅርሲ ክህሉ ስለዝግባእ ስለዝኾነ ንሕና ከዓ ነዚታት ንምድልዳል ንምጅማሪቲ ቀንዲ ዕላማ ናይቲ መጽናዕቲ ወይ ከዓ ናይቲ ዳህሳስን ልለያ ነይሩ ማለት እዩ ብሓቂ ካብዚ ተዓዚምያ ዘለና 2019 ዝገበርናዮ መጽናዕትን ሕጂ እውን ዳግማይ 2023 ጌርናዮ ዘለና ዳህሳስን ስነዳን ልለያን ኣብቲ ተጨባጢ ነገራት ብዙሕ ከም ዘሎ ርኢና ያለና ግን ኩሉ ግዜ ዝተፈላለዩ ምዕባለታት ይካየዳው ናይ ምግፋፍ ዓሳ ይካየድ ግድነት እዩ በቲልካ በቲ ክትንከፍ ማለት እዩ ስለዚ እቶም ዝምልከቶም ኣካላት ንኣብነት ሓይሊ ባሕሪ ኣሎ ትንዞባ ዳህላክ ኣሎ ብዓቢ ዞባ ስነ ባሕሪ ሚኒስትሪ ቱሪዝም ኮሚሽን ባህልን ስፖርትን ኤርትራ ካልኦት ዝምልከቶም ዝተፈላለዩ ንጥፈታት ኣብ ባሕርና ውሽጢ ባሕርን ዝኸዱ ዘካየዱ ትካላት መንግስትን ወልቀ ሰባትን ገፈፍቲ ዓሳን ኣብነት እዚ ጥንቃቐ ሓትት እዩ ምክንያቱ ኣዝዩ ኣገዳሲ እዩ ተዓቂብ ፀኒሕሎ ዓመታት ማለት እዩ ሕጂ እውን ልክዕ ከምቲ ዝሓለፈ ተዓቂብ ዝፀንሐና ዓቂብናን ኣማሓይሽናን ኩሉ ኣፅኒዕናን ነዚ ቅርስታት እዚ ናብ ካብ ወለዶ ናብ ወለዶ ክነሰጋግሮ ክንፍትን ኣለና ምንጭ ናይ ቱሪዝም ቦታታት ክንገብሮም ኣለና ከምቲ ዝበልኩኸውን ኣብ ሃገራዊ መንነትና ምህናፁን ዝለዓለ ታራ ስለ ዘለዎ ክዕቀብ ክጽናዕ ናብ ህዝብኻ ክቐርብ ከም ዘሎ ክንገብር ክንክእል ኣለና እዚ ብምውሃድ ናይ ኩላህና ትካላት ስለዚ ንምዕቃቡ ከዓ ኩሉ ህዝብን መንግስትን ሰራዊትን ከዓ ብዝለዓለ ደረጃ ክሰርሕ ከዓ ፍላጎት